ተዳሎ። ዝክረ ሰማእታት። ንበሩ፣ የቐንየልና። ካብዚ ብምቕጻል ኣቦ ወንበር ሃገራዊ ኣወሃሃዲ ሽማግለ በዓላት ኣምባሳደር ዘመደ ተኽለ ቃል ከስምዓና ብኣኽብሮት እዕድም። ክቡራት ላዕለዎት ሓለፍቲ ህግደፍ፣ ሚኒስተራት፣ ኣመሓደርቲ ዞባታት፣ ላዕለዎት ኣዘዝቲ ሰራዊት፣ ክቡራት ስነ ጥበበኛታትን ዕዱማት ኣጋይሽን፣ ክቡራንን ክቡራትን፣ ቅድሚ ሸሞንተ መዓልታት መጋረጅኡ ዝኸፈተ ጽዑቕን ውዕዉዕን ናይ ፌስቲቫል ቅንያት፣ ሎሚ ኩሎም ነቲ ፌስቲቫል በብሞያኦምን ናይ ስራሕ ተኻፋልነቶምን ህይወት ከም ዝሰኩዕ ዝገበርዎ ኣብ ዝተረኽብሉ መጋረጅኡ የውርድ ኣሎ። ክቡራንን ክቡራትን፣ ካብ 80ታት ዝጀመረ ኤርትራዊ ፌስቲቫልና ባህሊ ንምዕቃብን ናብ ሓድሽ ወለዶ ንምትሕልላፍን መንነት ሕብረተሰብና ንምንጽብራቕን ክብርታትና ንምዕቃብን ንምስራጽን ሓድሽ ምዕባለታትን ሓበሬታን ንምቕራብን ሓድነትን ጥምረትን ህዝብታትና ኣብ ምትራርን ስነ ጥበባዊ፣ ጥበባዊ ፈጠራን ተወዳዳርነት ድርኺት ምፍጣርን ንመጽናዕትታት ከምኡ ንምርምራት ባይታ ምምቻእን ሓደስቲ ሰብ ተውህቦ ወይ ታለንት ኣብ ምልላይን ወዘተ ወዘተ ዓቢ ሓይልን ዓቢ መሳርያን ከም ዝኾነ ብግብሪ ዘመስከረ እዩ። እንሆ ኸኣ ፌስቲቫል 2018 ዝያዳ ኣብ ናይ ሰላም መድረኽ ዝረሓወሉ ዘሎ እዋን ብምክያዱ ሰላም ኣስተማቒሩ ሰላም ከም ነስተማቕር ገይሩና ኣሎ። ክቡራንን ክቡራትን፣ ዕዉትነት ናይ ፌስቲቫልና ሳላ ሃገራዊ ድርኺት ዝመልኦ ምትሕብባር ኣካላት መንግስቲ፣ ግንባር፣ ሰራዊት፣ ሓይልታት ጸጥታ፣ ምምሕዳር ዞባታት፣ ስነ ጥበባውያን፣ ተክኒሻናት፣ ጋዜጠኛታት፣ ወሃብቲ ኣገልግሎት ወዘተ ብዘርኣይዎ ስለ ዝኾነ ብስም ኣወሃሃዲ ሃገራዊ ሽማግለ በዓላት ልባዊ ምስጋናይ ይብጻሓዮም። እዚ ፌስቲቫል እዚ እውን ኣብ ኩሉ ስነ ጥበባውን ምርኢታውን ኣቕርቦታት ኣብ ውድድር ዝተመርኮሰ ብምንባሩ ዕዉታት ስለቲ ጻምኦም ብልጫታት ክወስዱ እዮም። እቲ ብሉጽ ይተዓወት። ኣብ መደምደምታ፣ ኤርትራዊ ፌስቲቫልና እናዓመረን እናደመቐን ስሕበት ሓይሉ እናተደራረበን ክኸይድ ናይ መንግስትን ናይ ህዝብን ውሁድ ተራ ምዃኑ እምነተይ እናሓደስኩ፣ ንዓመታ ኣብ ከምዚ ህሞት የራኽበና። የቐንየለይ። ዓወት ንሓፋሽ። ሓጺር ገምጋም ውድድራት ፈስቲቫል ኤርትራ 2018። መእተዊ። ናይ ሎሚ ዘመን ውድድራት ፈስቲቫል ኣብ ክልተ ምድባት ዝተኸፍለ ኮይኑ፣ ብደረጃ ዞባታት ዝተኻየደ ውድድራትን ብምድበ ሞያታት ዝተኻየደ ውድድራትን ዝሓቖፈ እዩ። ኣገባባት ዳንነት ብዝምልከት ድማ፣ ኣብ ኩሉ ውድድራት ውልቀ ዳኛ 50 ካብ ሚእቲ ነጥቢ ክህብ ከሎ፣ እቲ ዝተረፈ 50 ካብ ሚእቲ ድማ ብክትዕን ዘተን እዩ ተወሲኑ። እዚ ሕጂ ዝቐርብ ዘሎ ገምጋም ጽማቑን ኣጠቓላሊ ብልጫታትን ሕጽረታትን ጥራሕ ዝሓዘን ለበዋታት ዘየጣመረን እዩ። ናይ ነፍሲ ወከፍ ዞባ ዝርዝር ብልጫ ይኹን ሕጽረታት፣ ከምኡውን ብደያኑ ዝቐረበ ለበዋታት ንበይኑ ኣብ ካልእ ጸብጻብ ቀሪቡ ስለ ዘሎ፣ ነንዝምልከቶም ክወሃብ እዩ። ሕጂ ናብቲ ጽማቕ ገምጋም ክንሰግር። ብመጀመርያ ዝቐርብ ብደረጃ ዞባታት ዝተኻየደ ውድድራት። ሓደ፣ ውድድር ያታዊ ትልሂትን ሙዚቃን። ኣብ ናይ ሎዘበን 2018 ፈስቲቫል ኤርትራ ብድምር 110 መደባት ያታዊ ትልሂትን ሙዚቃን ተመድሪኾም። ዞባታት ምስቲ ዝነበረ ሕጽረት ግዜን ጽበት መመድረኺ ቦታን ኣብ ግምት ኣእቲኻ፣ ከምዚ ዝበለ መደብ ከዳልዋ ምኽኣለን ኣድናቖትን ምስጋናን ይግብአን። ብልጫታትን ሕጽረታትን። ብልጫታት፣ ሓደ፣ ሎሚ ዘበን ካብ ዝሓለፉ ዓመታት ዝሰጎመ መደባት እዩ ቀሪቡ። ሓደ ሓደ ዞባታት ገዲፍካ፣ ዝበዝሓ ኣብ መጽናዕቲ ተመርኲሰን፣ ሓደስቲ ትልሂታት በርቢረን፣ ክኢላታት ኣሳቲፈን፣ ምድላዋተን ኣጻፊፈንን ብልዑል ናይ ምውዳር መንፈስን እየን ቀሪበን። ክልተ፣ ዞባታት ቅርጽን ትሕዝቶን ያታዊ ትልሂት መበቆላውነቶም ሓልዮም ከም ዝቐርቡ ኣብ ምግባር ርኡይ ምዕባለ ኣምጺኤን። ሰለስተ፣ ኣብ ሙዚቃ እውን ዝነኣድ ለውጢ ብዘለዎ መገዲ ዝቐረባ ዞባታት ኣለዋ። ኣርባዕተ፣ ብሓፈሻ ኣብ ትልሂት፣ ኣከዳድና፣ ስልማትን ኣሰላልማን፣ ምጥቃም ያታዊ መሳርሒታት፣ ቁኖ፣ ደርፊ ወዘተ፣ ኣብ ፍሉይነት ኣቀራርባን ኣጠቓቕማ መድረኽን ርኡይ ምዕባለ ተራእዩ እዩ። ሕጽረታት። ሓደ፣ ሓደ ክልተ ዞባታት ቅድሚ ሕጂ ዝነበረን ብልጫታት ክንዲ ዝዕቅባ ክጎድላ ተራእየን እየን። ስለዚ ናይ ቅድሚ ሕጂ ብልጫታት ክዕቅባ ዘየኽኣለን ኩሉ ሸነኻዊ ጸገማት እንታይ ምዃኑ ተለልዩ ፍታሕ ክናደየሉ ይግባእ። ክልተ፣ ኣብ መሳርሒታት ሙዚቃ ኣብ ዝበዝሓ ዞባታት መለሳ ኣልቦ ኣጠቓቕማ ተራእዩ። ኩሎም መሳርሒታት ሙዚቃ ኣብ ነፍሲ ወከፍ ደርፊ ክህልዎም ዝግባእ ነናቶም ተራ ከይተለለየ ብማዕረ ወሰን ኢልካ ይህረሙ እሞ እቲ ስራሕ ኣሰልካዪ ይኸውን። ብዘይካዚ ቅኒት መሳርሒታት ሙዚቃ ደረፍትን ተቐባሎን ብግቡእ ይሕሎ ኣይነበረን። ብዝሒ ያታዊ መሳርሒታት ሙዚቃ ምስራዕ ኣድላዪ እኳ እንተኾነ፣ ነናቶም ተራ እናፈላለኻ እንተዘይተጠቒምካሎም ግና ኣፍረስቲ እዮም። ካልእ ነጥቢ ኸኣ፣ ደረቡኳ ኩለን ዞባታት ኣብ ኩሉ ደርፍታት ከእትዋኣ ምፍታነን ብልጫ ዘይኮነስ ድኽመት እዩ። እዚ ክንብል ከለና ንብዝሒ ያታዊ መሳርሒታት ንምንጻግ ኣይኮነን። እኳ ደኣ ሓደ ሓደ ተበርቢሮም ክቐርቡ ዝነበሮም ግና ዘይቀረቡ ያታዊ መሳርሒታት ከም ዘለዉ ክንሕብር ንደሊ። ሰለስተ፣ ኣብ ትልሂት እውን ሓደ ሓደ ዞባታት መደባተን ቅድሚ ሕጂ ተደጋጊሙ ብዝቐረበን ንውሓት ብዘለዎን መንገዲ ኣብ ርእሲ ምምድራኸን ኣብ ተላሃይቲ እውን ናይ ዘይምስማር ጸገማት ኣርእየን። ኣብ ኣቀራርባ ምህዞን ሓደስቲ ትልሂታት ምቕራብን ኣድላዪ እዩ። ከምዚ ክበሃል ከሎ ግና ግቡእ መረዳእታ የድሊ። ኣብ ሓደ ሓደ ዞባታት ብስም ምህዞ ትልሂታት ዝወሓዶምን ምንቅስቓሳት ዝበዝሖምን መበቆላውነቶም ዘየነጸሩን ስርሓት ቀሪቦም እዮም። ምህዞ ክበሃል ከሎ መበቆላውነቱ ዓቂብካ ምሕያሉ ደኣ እምበር ካብ መበቆላውያን ትልሂታትና ወጺእካ ናትካ ምፍጣር ማለት ኣይኮነን። ኣብዚ ውድድር እዚ ዝዳነዩ ቀዳማይ ባርናባስ መብራህቱ፣ ካልኣይ ሰሎሞን ድራር፣ ሳልሳይ ካሕሳይ ገብረሂወት፣ ራብዓይ ያዕቆብ መሓመድ። ካልኣይ ውድድር፣ ውድድር ድኮና ያታዊ ኣባይትን መነባብሮን። እዚ ውድድር እዚ ካብቲ ቅድሚ ሕጂ ቁሸት ዞባታት ብዝብል ኣርእስቲ ዝካየድ ዝነበረ ውድድር ወጺኡ ንፈለማ ግዜ ርእሱ ክኢሉ ዝተኻየደ ውድድር እዩ። ንኣተሃናንጻ ያታዊ ቤት፣ ያታዊ መነባብሮ፣ ነበርትን ንጥፈታቶምን ድማ ይሓቁፍ። ሎሚ ዘበን ኣብቲ ዝተደኮነ ያታዊ ኣባይቲ ብድምር 20 ያታውያን ወግዕታት ብሄራትና ንውድድር ቀሪቦም። ዞባታት ግቡእ መጽናዕቲ ብምግባርን ኣብቲ ረቂቕ ሸነኽ ባህሊ ኣድሂበን ብምስራሕን መለሳ ዘለዎን እወታዊ ስምብራት ዝገደፈን ትሕዝቶታት ሒዘን እየን ቀሪበን። ብዙሕ ዘይፍለጥን ተረሲዑን ዝነበረ ያታዊ ወግዕታትና በርቢረን ስለ ዘቕረባ፣ ኣብዚ መዳይ እዚ ዝላ ስለ ዘመዝገባን ከኣ ነጋድያን ክውሕዙ ተራእዮም እዮም። ስለዚ ኸኣ ኣፋዊ ያታታትና ብዝግባእ ተበርቢሮም እንተቐሪቦም፣ ክሳብ ክንደይ ሰሓብትን ኣገደስትን ምዃኖም እዚ ውድድር መርኣያ ኮይኑ ስለ ዘሎ ክድፈኣሉ ይግባእ። ውድድር ኣፋዊ ያታ ክጽቀጠሉ ከም ዘለዎ ኸኣ የመልክተልና። ዝተራእዩ ብልጫታት፣ ሓደ፣ ኩለን ዞባታት ብሉጽ ያታዊ ወግዕታት ኣቕሪበን። ክልተ፣ ኩለን ዞባታት መለሳ ዘለዎ ትሕዝቶ ንምቕራብ ጽዒረን። ሰለስተ፣ ኩለን ዞባታት ትእምርቲ ዞበአን ብዝግባእ ተጠቒመናሉ። ዝተራእዩ ሕጽረታት፣ ሓደ፣ ኣብ መንጎ ወግዕታትን ታሪኻዊ ፍጻሜታትን ንዘሎ ፍልልይ ዘይምርዳእን ዘይምስትብሃልን። ክልተ፣ ጽቡቕ ያታዊ ወግዕታት እንከለካ ኣብ ኣቀራርብኡ ድኽመት ምርኣይ። ሰለስተ፣ ንደያኑ ኣነጺሮም ዝገልጹ ሰባት መን ምዃኖም ዘይምፍላይ። ኣርባዕተ፣ ጽሑፋዊ ሓበሬታ ወይ ብሮሹር ዘይምድላው። ኣብዚ ውድድር እዚ ዝዳነዩ፣ ሓደ መሓመድ ዑስማን መሓመድ ዓሊ፣ ካልኣይ ዳውድ ኣድም ኣቡሽሽ፣ ሳልሳይ ኣለም ጸሃይ ለባሲ፣ ራብዓይ መሓመድ ኑር እድሪስ፣ ሓምሻይ መሓመድ ኑር ጉመት። ሳልሳይ ውድድር፣ ውድድር ምርኢት ኣዳራሽ ዞባታት። ኣብ ናይ ሎሚ ዓመት ውድድር ዞባታት ኩሉ ባህርያዊ፣ ባህላዊ፣ ማሕበራዊ፣ ስነ ፍልጠታዊ፣ ታሪኻውን ጂኦግራፍያውን ጸጋታተን ብፈጠራዊ ኣገባብ ንምቕራብ ሓያል ጻዕሪ ኣካይደን። ከም ውጽኢቱ ኸኣ መሬት ወጊሓ ክሳዕ እትዓርብ ኣዳራሻተን ብበጻሕቲ የዕለቕልቕ ነይሩ። ዝተራእዩ ብልጫታት፣ ሓደ፣ ኩለን ዞባታት ነቲ ናይዚ እዋን ዝኾነ ሰላም ንዘላቒ ዕብየት ዝብል ቴማ ዘንጸባርቕ ትሕዝቶ ቀሪበን። ክልተ፣ ንኹሉ ጸጋታት ይኹን ኣብቲ ዞባ ዝካየድ ናይ ልምዓትን ማሕበራዊ ኣገልግሎታትን ንጥፈታት ዝርጋሐኡ ከመይ ከም ዝመስል ብቪድዮ ኣሰንየን ከቕርብኦ ክኢለን። ሰለስተ፣ ኣብ ዝበዝሓ ዞባታት ልዑል ፈጠራውነት፣ ውዳበን ኣቀራርባን ተራእዩ። ኣርባዕተ፣ ደጋውን ውሽጣውን ክፋል ናይቲ ውሁብ ኣዳራሽ ብባህርያውን ባህላውን ትሕዝቶታት ንምምልክዑ ተጻዒሩ። ሓሙሽተ፣ መብዛሕትአን ዞባታት ካብ ክልተ ቋንቋታት ንላዕሊ ተጠቒመን ንጸጋታተን ዘላሊ ጽሑፋት ወይ ብሮሹራት ኣዳልየን። ሽዱሽተ፣ ኩለን ዞባታት ብምልከት ቋንቋ ይኹን ኣቀራርባ ብቕዓት ዘለዎም፣ በቲ ዝቐረበ ዓውዲ ዝተመረቑን ብቑዕ ፍልጠት ዝወነኑን ኣአንገድቲ ወይ ገለጽቲ መንእሰያት ከሳትፋ ክኢለን። ዝተራእዩ ሕጽረታት፣ ሓደ፣ ኣብ ዝበዝሓ ዞባታት ናይ ዝርጋሐ ጸገማት ነይሩ። እዚ ማለት ከኣ ናይ ትሕዝቶ ምጭቕጫቕን ስሩዕነት ዘይምህላውን እዩ። ካልኣይ፣ ገላጺ ጽሑፍ ወይ ለበሊንግ ኣብ ግቡእ ቦትኡ ዘይምቕማጥ፣ ኣብ ገሊኡ ጨሪሽካ ምርሳዕ፣ ኣብ ገሊኡ ኸኣ ኣብ ልዕሊ እቲ ንምርኢት ዝቐረበ ናውቲ ምጥቃዕ ተራእዩ። ሰለስተ፣ ድኹምን ነቲ ተሓሲቡ ዘሎ ዛንታ ክገልጽ ዘይኽእልን ቅብኣ ምጥቃም ኣጓኒፉ። ኣርባዕተ፣ ነቲ መበቆላዊ ትሕዝቶ ድኹም ቅዳሕ ወይ እዚ ካስት ተጠቒምካ ከተንጸባርቖ ምፍታን ተራእዩ። ሓሙሽተ፣ መብዛሕትኤን ዞባታት ካብ ብሮሹር ወጻኢ ንብዙሕነት ባህልን ጂኦግራፍያዊ ኣቀማምጣን ዘርኢ ትሕዝቶ ወይ መግለጺ ኣብ ቦታ ምርኢት ኣይቀረባን። ሽዱሽተ፣ ንብዙሕነት ዘየንጸባርቕ ኣሰልካይን ተደጋጋምን ትሕዝቶ ምቕራብ ይረአ ነይሩ። ሸውዓተ፣ መጽናዕቲ ንዝተገብረሎም ትሕዝቶታት መልእኽቶም ብግቡእ ንኸሕልፉ ጻዕሪ ዘይምክያድ ተራእዩ። ኣብዚ ውድድር እዚ ዝዳነዩ፣ ሓደ፣ ዶክተር ዮሴፍ ልብሰቃል፣ ክልተ፣ መሓመድ ስዒድ ዑስማን፣ ሰለስተ፣ ኢንጂነር ልኡል ኪዳነ፣ ኣርባዕተ፣ ሃይለ በርሀ፣ ሓሙሽተ፣ ዳርሰላም ኣሕመድ። ራብዓይ ውድድር፣ ውድድር ምርኢት ያታዊ መሳርሒታት ሙዚቃ። እዚ ውድድር እዚ ካብ 2008 ክሳዕ 2015 ኣብ ትሕቲ ዕድመ ዝኾኑ መንእሰያት ዘተኮረ መደብ ኮይኑ ድሕሪ ምጽናሕ፣ ካብ 2015 ንነጀው ግና ሓደ ካብቶም ብዞባታት ዝካየዱ ውድድራት ኮይኑ ንኻልኣይ ዓመት ቀጺሉ ኣሎ። ሎም ዘበን ኩለን ዞባታት ኣብ ዘዞበአን ንዝርከብ ያታዊ መሳርሒታት ሙዚቃ መጽናዕቲ ብምክያድ፣ ውድድራተን ኣብ ክልተ ቦታታትን ብክልተ ኣገባባትን ከም ዘቕርባ እዩ ተገይሩ። እቲ ሓደ ቦታ እቲ ዞባታት ያታዊ ትልሂትን ሙዚቃን ዘቕርባሉ መድረኽ ወይ ስቴጅ ኮይኑ፣ ኣብዚ ኣባላተን በብውልቆም ኣቕሪቦምን ተመዚኖምን። እቲ ካልኣይ ድማ ኣብ ዓብዪ ኣዳራሽ ኤክስፖ ዝቐረበ ኮይኑ፣ ኣባላተን ብሓባር ተወዳዲሮም ተመዚኖም። ብልጫታት፣ ሓደ፣ ዞባታት ኣብ ትሕዝቶን ኣቀራርብኡን ካብ ናይ ዝሓለፈ እዋን ብዝያዳ ሃብቲመንን ጸፊፈንን ቀሪበን። ክልተ፣ ኣብቲ ሎም ዘበን ብፍሉይ ዝተዳለወ ሓባራዊ ውሁድ ውድድር ዞባታትና ሓንቲ ካብታ ካልእ ተመኩሮታት ክኸስባን ሙዚቃ ከስተማቕራን ዕድል ረኺበን። ሰለስተ፣ ንዓቕሚ ያታዊ መሳርሒታት ሙዚቃና ክፍትሽ ዝኽእል ስራሓት ኣቕሪበን። ኣርባዕተ፣ ኣብ ተነፋሕቲ መሳርሒታት ሻምብቆ ርኡይ ዝኾነ እወታዊ ለውጢ ተራእዩ። ሓሙሽተ፣ ካብቲ ዝቐረበ ስራሓት ዳርጋ ፍርቁ ብመጽናዕቲ ተሰንዩ ዝቐረበ እዩ። ሕጽረታት፣ ሓደ፣ ብሓደ ሓደ ዞባታት ነቲ ዝተዋህበ መምርሒ ብግቡእ ዘይምርዳእን ኣብ ምድላዋት ኣተኩሮ ዘድልዮ መዳያት ምስሓትን ተራእዩ። ክልተ፣ ናይ ሓደ ሓደ ዞባታት ስራሓት እኹል ናይ ልምምድ ግዜ ከም ዘይተዋህቦ ባዕሉ እቲ ስራሕ ይምስክር ነይሩ። ሰለስተ፣ ዳርጋ ኣብ ኩለን ዞባታት ቅኒት ናይ ምፍራስ ጸገም ይረአ ነይሩ። ቅኒት ኣብ ሙዚቃ ኸኣ መሰረታውን ወሳንን ባእታ እዩ። ኣርባዕተ፣ ኣብዚ ውድድር እዚ ተሳትፎ ሙዚቀኛታት ደቂ ኣንስትዮ ኣይነበረን። ኣብዚ ውድድር እዚ ዝዳነዩ ሓደ ኤልያስ ወልደገብርኤል፣ ካልኣይ ፍጹም ዮሃንስ ሻምበል፣ ሳልሳይ ኣዜብ ተስፋይ፣ ራብዓይ መሓመድ ዑስማን፣ ሓሙሻይ ዓብዱ ሮመዳን። ብዞባታት ዝተኻየደ ውድድራት ክንርኢ ጸኒሕና፣ ሕጂ ኸኣ ብምድበ ሞያታት ዝተኻየዱ ውድድራት ክንርኢ ኢና። ሓደ፣ ውድድር ጉጅለታት ባህሊ ተምሃሮን መንእሰያትን። ኣብዚ ናይ ሎሚ ዓመት ውድድር ትሽዓተ ጉጅለታት ካብ ዞባ ማእከል፣ ሓንቲ ጉጅለ ቀያሕቲ ዕምበባ ድማ ካብ ዞባ ደቡባዊ ቀይሕ ባሕሪ ብድምር 10 ጉጅለታት ተሳቲፈን። ኣብ ክልተ ምድባት ከኣ ውድድረን ኣካይደን። ቀዳማይ ምድብ ናይ መንእሰያት ወይ ተምሃሮ ካልኣይ ደረጃ ትምህርቲ ክኸውን ከሎ፣ እቲ ካልኣይ ምድብ ድማ ናይ ቀያሕቲ ዕምበባ ወይ ተምሃሮ መባእታን ማእከላይን ደረጃ እዩ። እዘን 10 ጉጅለታት ኣብ ቀጽሪ ኤክስፖ መደባተን ኣቕሪበንን ኣቐዲሙ ብዝተዋህበን መወዳደሪ ቅጥዒ መሰረት ከኣ ስነ ጥበባዊ ዓቕመን ተመዚነንን ደረጃታተን ድማ ፈሊጠን። ኣብዚ ውድድር እዚ ደያኑ ኮይኖም ዝሰርሑ ሓደ ሻም ቃልኣብ፣ ካልኣይ ኤልሳ ዘርኣይ፣ ሳልሳይ ኢሳቕ ገብረእግዚኣብሄር፣ ራብዓይ ኢዮበል ምኪኤል፣ ሓሙሻይ ብርሃነ ገብረትንሳኤ። ካልኣይ ውድድር፣ ውድድር ስነ ጥበብ ቅብኣን ቅርጻን። ሎሚ ዘበን ምርኢት እውን ዘጣመረ ውድድር ስነ ጥበብ ኣብ ክልተ ዓውድታት ማለት ኣብ ቅብኣን ቅርጻን ተኻይዱ። ኣብ ቅብኣ ንሃገራዊ ትሕዝቶን ከምኡውን ንዘለናዮ ናይ ሰላም ሃዋህውን ዘንጸባርቑ ብ35 ተወዳደርቲ 34 ቅብኣታት ቀሪቦም። ሓንቲ ቅብኣ ብኽልተ ሰባት ስለ ዝተሰርሐት እዩ ኣስማት ተወዳደርቲ ብሓደ ቁጽሪ በዚሑ። ነፍሲ ወከፍ ተወዳዳሪ ሓሓደ ስራሕ ከቕርብ እዩ ድማ መምርሒ ተዋሂቡ ነይሩ። ካልኣይ ኣብ ቅርጻ። ኣብዚ እውን መወዳደሪ ትሕዝትኡ ካብቲ ናይ ቅብኣ ዘይፍለ ኮይኑ፣ ተወዳዳሪ ዘቕርቦ ብዝሒ ስራሓት ግን ኣይተደረተን። ክንዲ ዝኾነ ድማ 10 ሰባት ልዕሊ 40 ስራሓት ቀሪቦም። ኣብዚ ዓውዲ እዚ ደያኑ ኮይኖም ዝሰርሑ ሓደ ብርሃነ ኣዶናይ፣ ካልኣይ ወልዱ ኣፈወርቂ፣ ሳልሳይ ፍስሃየ ዘሚኪኤል፣ ራብዓይ ሃይለ በርሀ፣ ሓሙሸይቲ ምሕረት ተኪኤ። ሳልሳይ ውድድር፣ ውድድር ምስኣል ቀጥታዊ ቅብኣ፣ ብቐጥታ ማለት፣ ብቐጥታ እናረኣይዎም ከለዉ ዳያኑ ዝተገብረ ናይ ስእሊ ውድድር እዩ። ኣብዚ ውድድር 18 ቅብኣታት እኳ እንተቐረባ፣ ደያኑ ግና ነተን 17 ብቐጥታ ዝተቐብኣ ቅብኣታት እዮም ተዓዚቦምን መዚኖምን። ተሳተፍቲ መንእሰያት ስነ ጥበበኛታት ኮይኖም ኣብ ክፉት ቦታን ብቐጥታን ከምዚ ዝበለ ውድድር ብምካያዶም ከኣ ክምስገኑ ይግባእ። ኣብዚ ዓውዲ እዚ ዝዳነዩ ሓደ ተስፋይ ገብረሚካኤል ሓንክሽ፣ ካልኣይ ወልዱ ኣፈወርቂ ወልቄሳ፣ ሳልሳይ ሃይለ ሚካኤል ዑቕቡ። ራብዓይ ውድድር፣ ውድድር ኣናብባ ግጥሚ። እዚ ውድድር እዚ ኣብ ዓቢ ኣዳራሽ ኤክስፖ ኣብ ክልተ መዓልታት ተኻይዱ። ኣብቲ ቀዳማይ መዓልቲ ሰለስተ ደቂ ኣንስትዮ ዝርከብኦም 29 ተወዳደርቲ ተሳቲፎም። ብሓሙሽተ ቋንቋታት ማለት ትግርኛ፣ ትግሬ፣ ዓረብ፣ ዓፋርን ሳሆን ዝተጻሕፉ ግጥምታት ከኣ ቀሪቦም። ኣብቲ ካልኣይ መዓልቲ ድማ 30 ተወዳደርቲ ተሳቲፎም። ተወዳደርቲ ካብ ሕድሕዶም ዘይበላለጹ እኳ እንተነበሩ፣ ደያኑ ግና ብደቂቕ ትዕዝብቲ ሰለስተ ዕዉታት ክፈልዩ ክኢሎም፣ ምኽንያቱ ስርሖም ንኸምኡ እዮም ተመዲቦም። ኣብዚ ዓውዲ እዚ ደያኑ ኮይኖም ዝሰርሑ ሓደ ሳሙኤል መንግስተኣብ፣ ካልኣይ ዘመንፈስ ሃይለ፣ ሳልሳይ ሄኖክ ተስፋብሩኽ። ሓምሻይ ምህዞን ሰንዓን ፈስቲቫል 2018። ኣብዚ ዓውዲ እዚ 30 ፕሮጀክትታት ቀሪበን፣ ካብዚአን 11 ብጉጅለ ዝተሰርሓ፣ ኣርባዕተ ብትካላት ዝተሰርሓ፣ 15 ድማ ብውልቂ ዝተሰርሓ እየን። ብጾታ ክረአ ከሎ ኸኣ ሰለስተ ደቂ ኣንስትዮን 27 ደቂ ተባዕትዮን ተሳቲፎም። እቲ መደብ ንተባላሓትነትን ተመራማርነትን መንእሰያትና ድልዱል ባይታ ዝፈጠረን ፈጠርኦም ንኸዕብዩ ዘተባብዐን እዩ ነይሩ። ሻዱሻይን ናይ መወዳእታን ውድድር፣ ውድድር ስታንድ ኣፕ ኮሜዲ፣ ሓጺር ኮሜዲ፣ ከምኡ እውን መራሕቲ መደብ። ኣብዚ ውድድር እዚ ብስታንድ ኣፕ ኮሜዲ 10፣ ብሓጺር ድራማ 15፣ ብመራሕቲ መደብ ከኣ 20፣ ብድምር 45 ስነ ጥበበኛታት ተወዳዲሮም። ብዙሕ ተዓዛቢ ዝነበሮን ሓያል ውድድርን ስለ ዝነበረ ከኣ ዕዉት መደብ ነይሩ ክበሃል ይከኣል። ኣብዚ ደያኑ ኮይኖም ዝሰርሑ ሓደ ወይ ቀዳመይቲ ወይኒ ተወልደ፣ ካልኣይቲ ጽገ ተኽለሰንበት፣ ሳልሳይ ፍትዊ ተኽለማርያም፣ ራብዓይ ዮናስ ምሕረተኣብ፣ ሓሙሻይ የማነ መብራህቱ። ዘለኣለማዊ ዝኽሪ ንሰማእታትና፣ ዓወት ንሓፋሽ። ካብዚ ብምቕጻል ኣብ መድረኽ ተሰቒሎም ሽልማቶም ዝወስዱ ክኾኑ እዮም። ነዚኦም ናይ መድረኽ ደይበን ምስክር ወረቐት ሽልማት ዝወስዳ ዝዕድለልና ኣመሓዳሪ ዞባ ደቡብ ኣቶ ኤፍሬም ገብረክርስቶስ ኣብ መድረኽ ዕድል። ሕራይ፣ ካብዚ ቀጺልና ጉጅለታት ባህሊ ተምሃሮን መንእሰያትን ኢና ሽልማት ክንዕድል። ቀዳማይ ምድብ ውድድር ናይ ቀያሕቲ ዕምባባ ወይ ተምሃሮ መባእታን ማእከላይን ደረጃ ኣብ ፌስቲቫል ኤርትራ ብዘቕረብኦ መደብ ብልዑል ደረጃ ብመሳርሒታት ሙዚቃ ዝሽለማ ጉጅለታት ባህሊ ኣብ መድረኽ ደይበን ሽልማተን ክወስዳ እየን። ብሳልሳይ ደረጃ ክንጅምር ኢና። ጉጅለ ባህሊ ቀያሕቲ ዕምባባ ሃማመተኤ ዞባ ደቡባዊ ቀይሕ ባሕሪ። እሱ ድማ ቅኒት ትቕይር ክራር እዮም ኣቕሪቦም። ካልኣይ ደረጃ ጉጅለ ባህሊ ቀያሕቲ ዕምባባ ሃማመተኤ ዞባ ማእከል ንኡስ ዞባ ኣኽርያ ቅኒት ትቕይር ክራር። ቀዳማይ ደረጃ ጉጅለ ባህሊ መባእታ ደረጃ ቤት ትምህርቲ ዓዲ ሰጉዶ ሊድ ጊታር። በዚያ፣ በዚያ። ኣራይ። ሓራይ፣ ካልኣይ ምድብ ውድድር ጉጅለታት ባህሊ መንእሰያት ወይ ተምሃሮ ካልኣይ ደረጃ ኣብ ፌስቲቫል ኤርትራ ብዘቕረብኦ መደብ ብልዑል ደረጃ ዝሽለማ ጉጅለታት ባህሊ ኣብ መድረኽ ዝድይባ። ሳልሳይ ደረጃ ጉጅለ ባህሊ ካልኣይ ደረጃ ቤት ትምህርቲ ሰምበል ሽልማታ 4,000 ናቕፋ። ካልኣይ ደረጃ ሒዛ ዘላ ጉጅለ ባህሊ ሃማመተኤ ዞባ ማእከል ንኡስ ዞባ ኣኽርያ ሽልማታ 5,000 ናቕፋ። ቀዳማይ ደረጃ ሒዛ ዘላ ጉጅለ ባህሊ ካልኣይ ደረጃ ቤት ትምህርቲ ኣስመራ ሓፈሻዊ ቤዝ ጊታር። ሕራይ። ብፍሉይ ኣበርክቶ ኣብ ፌስቲቫል ኤርትራ 2018 ብገንዘብ ናይ መተባብዒ ሽልማት እትወሃብ ጉጅለ ባህሊ ቀያሕቲ ዕምበባ ዞባ ደቡባዊ ቀይሕ ባሕሪ 3,000 ናቕፋ። ሕራይ ነመስግነካ ኣመሓዳሪ ዞባ ደቡብ ኣቶ ኤፍሬም ገብረክርስቶስ የቐንየልና። ካብዚ ቀጺልና ንጉጅለታት ባህሊ ተምሃሮን መንእሰያትን ኢና ሽልማት ክንዕድል። ሽልማት ዝዕድለልና ኣመሓዳሪ ዞባ ሰሜናዊ ቀይሕ ባሕሪ ብርጋዴር ጀነራል ተኽለ ልብሱ። ሕራይ፣ እዚ ሕጂ ዝወሃብ ሽልማት ናይ ምህዞን ሰንዓን እዩ ክኸውን። እዞም ዝስዕቡ ትካላት ምህዞን ሰንዓን ሰርቲፊኬት ይወሃቦም። ፋሎም ተኽሉ ምስ ጉጅልኡ፣ ከምኡውን ሃብቶም ገብረ ዮናስ፣ በረኸት ወልደ ሚካኤልን ጉጅልኡን፣ እብትሳም ሑሴን ጉጅልኣን፣ ዮናስ መንግስተኣብን ጉጅልኡን፣ ሓበን ሃብቶም ጉጅልኡን፣ መሓሪ ሃብተ ሚካኤል ብምህዞን ሰንዓን፣ መሓሪ ሃብተ ሚካኤል ናይ ብሎኬት መቑረፅን ማሽን፣ ክብረት ፋርኔሎን ካልእን፣ ዓንዶም መጎጎ ኣድሓነትን፣ ኮኾብ ኪዳነ ሚኒስትሪ ጥዕና ሆስፒታል ማኔጅመንት ሲስተም፣ ከምኡውን ጉጅለ ቻይና ስፌኮ ኣብ ምስላም ኣዳራሻት ከምኡውን ቀፅርታት ኤክስፖ ዝገበሮ ኣበርክቶ ምስክር ወረቐት ይወስዱ። እዞም ናይ ምህዞን ሰንዓን ነፍሲ ወከፎም ማለት ፋሎም ተኽሉ፣ ሃብቶም ገብረ ዮናስ፣ በረኸት ወልደ ሚካኤል ምስ ጉጅልኡ፣ እብትሳም ሑሴን ጉጅልኣን፣ ዮናስ መንግስተኣብ ጉጅልኡን፣ ሓበን ሃብቶም ጉጅልኡን ነፍሲ ወከፎም 10,000 ናቕፋ ተዋሂቦም ኣሎ። መተባብዒ ሽልማት። ኣብ ሰለስቲኡ ውድድራት ኣዝዩ ሓያል ተወዳዳርነት ዝነበረ ኮይኑ፣ እቲ መደብ ንኽዓቢ ሓያል ጽልዋ ዝገደፈ እዩ። ካብ ተዓዘብቲ እውን ልዑል ኣድናቖት ረኺቡ እዩ። ኣብ ስታንድ ኣፕ ኮሜዲ 10 ተወዳደርቲ፣ ኣብ ሓጺር ኮሜዲ 15 ድራማታት፣ ኣብ ምምራሕ መደብ ድማ 20 ተወዳደርቲ ቀሪቦም። ስታንድ ኣፕ ኮሜዲ ካልኣይ ግርማይ መኮነን፣ ሽልማቱ 1,500 ናቕፋ። ቀዳመይቲ ሂላል ሃይለ፣ ሽልማት 2,000 ናቕፋ። ኣብ ሓጺር ኮሜዲ ካልኣይ ሓላል ጸበል እትብል ብቋንቋ ትግርኛ፣ ዕዉት ሓላው ጸበል እትብል ብትግርኛ፣ ስም ዕዉት መኮንን ተስፋማርያም፣ ሽልማት 3,000 ናቕፋ። ቀዳመይቲ ሸይጣን ብቋንቋ ትግርኛ ኮይና፣ ስም ዕዉት ሬድዋን፣ ሽልማቱ 5,000 ናቕፋ። ኣብ ምምራሕ መደብ ካልኣይ እብራሂም ማሕሙድ ካብ ዞባ ዓንሰባ፣ ሽልማቱ 1,500 ናቕፋ። ቀዳማይ ዓሊ ዓብዱ ሞላ ካብ ዞባ ደቡባዊ ቀይሕ ባሕሪ፣ 2,000 ናቕፋ። ሕራይ ነመስግነካ ሚኒስተር ህንጻ ኣቶ ኣብርሃ ኣስፍሃ፣ የቐንየልና። ሽኩረን። ካብዚ ቀጺልና ኣብ ውድድር ኣናብባ ግጥሚ ሽልማት ክወሃብ እዩ። ነዞም ዕዉታት ሽልማት ዝህበልና ሚኒስተር መሬት፣ ማይን ኣከባብን ኣቶ ተስፋይ ገብረስላሴ። ሕራይ ብኣናብባ ግጥሚ ሳልሳይ ኮይኑ ዝተዓወተ መሓመድ ዓሊ ሓምድ ብቋንቋ ዓረብ፣ ሽልማቱ 1,500 ናቕፋ። ካልኣይ ኮይኑ ዝተዓወተ ሳልሕ ዓሊ ባዱሪ ብቋንቋ ዓፈር፣ 2,000 ናቕፋ። ቀዳማይ ኮይኑ ዝተዓወተ ኣቶ ብርሃን ኣስመላሽ ብቋንቋ ትግርኛ፣ ሽልማቱ 2,500 ናቕፋ። ሕራይ የቐንየልና ሚኒስተር ተስፋይ፣ የቐንየልና። ካብዚ ቀጺሉ ኣብ ውድድር ናይ ቅርጻ ከምኡውን ውድድር ያታዊ መሳርሒታት ሽልማት ክንዕድል ኢና። ሽልማት ዝዕድለልና ኣመሓዳሪ ዞባ ጋሽ ባርካ ኣቶ ፍስሃየ ሃይለ። ውድድር ቅብኣን ቅርጻን ኣብ ውሽጢ ኣዳራሽ ክረኣዩ ዝቐነዩ ኮይኖም፣ ንውድድር ዝቐረቡ ብመሰረት ደያኑ ዝሃብዎ ፍርዲ ድማ እዞም ዝስዕቡ ዕዉታት ኮይኖም ተረኺቦም ኣለዉ። ሳልሳይ ኣርእስቲ ስራሕ ዋጣ፣ ስዩም ዕዉት፣ ስም ናይ ዕዉት ድማ ኢዮብ ሚካኤል፣ ሽልማቱ 2000 ናቕፋ። ካልኣይ ኣርእስቲ ናይ ስራሕ ሓድሽ መድረኽ፣ ዕዉት ቢንያም ተኽለ፣ ሽልማቱ 3000 ናቕፋ። ቀዳማይ ኮይኑ ዝተዓወተ ድማ እቲ ጸላም ተቐንጢጡ፣ ዕዉት ዳንኤል ግርማይ፣ ሽልማቱ 5000 ናቕፋ። ኣብ ውድድር ቅርጻ ሳልሳይ ኮይኑ ዝተዓወተ ዓይነት ስራሕ ጄሶ ንእርጋን ትምልከት፣ ዕዉት ድማ ኣቤል ብርሃነ፣ ሽልማቱ 2000 ናቕፋ። ካልኣይ ኮይኑ ዝተዓወተ ዝተፈላለየ ትሕዝቶኦም ናይ ዕንጨይቲ ስራሓት፣ ስም ዕዉት ክፍለ ተኽለማርያም፣ 3000 ናቕፋ። ካብዚ ቀጺልና ኣብ ውድድር ያታዊ መሳርሒታት ሙዚቃ ንዝተዓወቱ ኢና ሽልማት ክንህብ። ሽልማት ዝዕድለልና ሚኒስተር ፋይናንስ ኣቶ ብርሃነ ሃብተማርያም ኣብ መድረኽ ዕድም። ኣብ ውድድር ያታዊ መሳርሒታት ሙዚቃ ኣብ መንጎ ዞባታት ንካልኣይ ግዜ ዝካየድ ዘሎ ውድድር ኮይኑ፣ ነፍሲ ወከፍ ዞባ ኣብ ዞባኣ ዝርከብ ያታዊ መሳርሒታት ሙዚቃ ኣጽኒዓ ብሓባር ብውህደት ከም ዝጽወት ብምግባር ንውድድር ክበቅዕ ዝኽእል ስራሕ ከቕርባ ብዝተሓተተኦ መሰረት፣ ኩለን ዞባታት ትሕዝቶአን ናብ ውድድር ኣቕሪበን። በዚ መሰረት ከኣ እዘን ሰለስተ ዞባታት ዕዉታት ኮይነን ኣለዋ። ብደረጃ ዞባ ዕዉታት ያታዊ መሳርሒታት ሙዚቃ ሳልሳይ ደረጃ ሒዛ ዘላ ዞባ ጋሽ ባርካ፣ ሽልማታ 7000 ናቕፋ። ካልኣይ ደረጃ ሽልማታ 10,000 ናቕፋ ኮይኑ፣ ዞባ ደቡብ። ቀዳማይ ደረጃ ሒዛ ዘላ ዞባ ማእከል፣ ሽልማታ 15,000 ናቕፋ። ብደረጃ ዞባ ዕዉታት ዞባታት ብድኮና ኣባይትን መነባብሮን ሳልሳይ ደረጃ ሒዛ ዘላ ዞባ ዓንሰባ፣ ሽልማት 15,000 ናቕፋ። ካልኣይ ደረጃ ሒዛ ዘላ ዞባ ደቡብ፣ ሽልማት 20,000 ናቕፋ። ቀዳማይ ደረጃ ሒዛ ዘላ ዞባ ጋሽ ባርካ፣ 25,000 ናቕፋ። ብብሉጽ ኣቀራርባ ወግዓዊ ያታታት ዞባ ማእከል 5,000 ናቕፋ። ሕራይ ነመስግነካ ሚኒስትር ብርሃነ፣ የቐንየልና። ካብዚ ቀጺልና ኣብ ውድድር ኣዳራሻት ምርኢት ከምኡ እውን ኣብ ውድድር ያታዊ ትልሂትን ሙዚቃን ብውልቂ ዝሽለሙን ብደረጃ ዞባ ዝሽለሙን ኢና ክንዕድል። ነዞም ዝቕጽሉ ሽልማት ዝህበልና ኣምባሳደር ዘመደ ተኽለ ብኽብሪ ኣብ መድረኽ ዕድም። ዞባታት ብመሰረት ዝተዋህበን መምዘኒ ውድድር እዘን ዝስዕባ ዞባታት ዕዉታት ኮይነን ኣለዋ። ብፍላይ ክልተ ዞባታት ነጥበን ኣዝዩ ተቐራራቢ ብምንባሩ ብፍሉይ ግምት ብማዕረ ክሽለማ ተወሲኑ ኣሎ። ብደረጃ ዞባ ዕዉታት ኣዳራሽ ምርኢት ሳልሳይ ደረጃ ሒዘን ዘለዋ ክልተ ዞባታት እየን። ሽልማተን 20,000 ናቕፋ ኮይኑ፣ 10,000ን እዩ። ዞባታት ሰሜናዊ ቀይሕ ባሕርን ደቡባዊ ቀይሕ ባሕርን። ሕራይ፣ ድሕሪኡ ዞባ ደቡባዊ ቀይሕ ባሕሪ። ካልኣይ ደረጃ ሒዛ ዘላ ሽልማታ 15,000 ናቕፋ ኮይኑ፣ ዞባ ደቡብ። ቀዳማይ ደረጃ ሒዛ ዘላ ዞባ ዓንሰባ፣ ሽልማታ 20,000 ናቕፋ። ሕራይ፣ ብደረጃ ዞባ ኣብ ውድድር ያታዊ ትልሂት፣ ከምቲ ኣቐዲምና ዝተኸታተልናዮ፣ ሳልሳይ ደረጃ ዞባ ጋሽ ባርካ እያ። ካልኣይ ደረጃ ሽልማታ 25,000 ናቕፋ ኮይኑ፣ ዞባ ማእከል። ሕራይ፣ ብውድድር ያታዊ ትልሂትን ሙዚቃን ኣብ ናይ ሎም ዓመት ፌስቲቫል ቀዳማይ ደረጃ ሒዛ ናይ 35,000 ናቕፋ ሽልማት እትወስድ ዞባ ደቡብ። ሕራይ፣ በቦታኹም ሓዙ፣ በቦታና ንሓዝ ብኽብረትኩም። ዕዉታት ዞባ ደቡብ እንኳዕ ሓጎሰኩም። በቦታኹም ሓዙ፣ በቦታኹም ሓዙ። ሕራይ፣ በቦታኹም ሓዙ። ዕዉታት እንኳዕ ሓጎሰኩም። ሕራይ፣ ነመስግነካ ኣምባሳደር ዘመደ፣ የቐንየልና። ክቡራትን ክቡራንን፣ ናይ ክብሪ ኣጋይሽ ክሳብ ዝወፁ ኣብ ቦታና ንጽናሕ። መደብና ዛዚምና ኣለና።